ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ናይ ሎሚ ኣርእስቲ ሓንቲ ፍልይ ዝበለት ኣገዳሲት ድማ ኣብ ጉዕዞ ህይወት ድማ ብተደጋጋሚ ተጋጥመና ኣርእስቲ እያ ክትከውን። እዛ ቪድዮ እዚኣ ካብ ሊስበን ፖርቹጋል እየ ዝቐድሓ ዘለኹ። ናብ ፖርቹጋል ክመጽእ ከለኹ ምስ ቲቲና ቬኬሽን ክንገብር፣ ቁሩብ ክንዘናጋዕ፣ ነቲ ከተማ ክንሪኦ ገለመለ ኢልና ኢና መጺና። ጎኒ ጎኒ ድማ ዝኾነ ኢንስፓየር ዝገብረና ሓሳባት እውን ንረክብ ንኸውን ኢልና ኢና መጺና። እንታይ ትበሃል ሓንቲ ኣዝያ ጥዕምቲ ናይ እንግሊሽ ምስላ ኣዘራርባ ኣሎ መስለኩም፣ ኣብ ትግርኛ እውን ኣላትና እያ። Man plans, God laughs ይብሉ። እንታይ እያ ትብል እሳ? ሰብ ፕላን የውፅእ፣ ኣምላኽ ይስሕቕ እያ ትብል። እንታይ ማለቶም እዩ እዚኣ ዘረባ እዚኣ? መቸም ኩሉ ግዜ ፕላን ከነውፅእ ከለና ከምዚ ክኾነልና፣ ከምዚ ንክንገብር፣ ኣብዚ ግዜ ከምዚ ክኸውን እየ፣ ከምዚ ዓይነት ደረጃ ክበፅሕ እየ፣ ከምዚ ብዙሕ ነገራት ፅቡቕ ነገር ተመኒና ኢና ብዛዕባ መፃኢ ፕላን ነውፅእ ማለት እዩ። But what happens in life is sometimes very, very surprising. And ሓደ ሓደ ግዜ እቲ ንሕና ፕላን ንገብሮን እቲ ኣብ ህይወት ዘጋጥመናን ኣዝዩ ዝተፈልየ ነገር ክኸውን ይኽእል እዩ። And this is what happened. ብዙሕ ግዜ ማለት እዩ። ንስኻ ኣብዚኣ ግዜ እዚኣ ከምዚ ክገብር እየ፣ ነዚ ክበጽሕ እየ፣ ናብዚ ክኸውን እየ፣ እዚ ዓይነት ደረጃ ክገብር እየ፣ ከምዚ ዓይነት መደብ ከውጽእ እየ ኢልካ ኩሉ ነገር ጽቡቕ ክኾነልካ ኢልካ ትምነ። ኣምላኽ ካብ ላዕሊ ኮይኑ ክምስ እናበለ ሓደ ሓደ ግዜ ካርካር ይብል። ምኽንያቱ ምናልባት ክመውት እውን ንኽእል ኢና ንሕና እቲ ፕላን ኣውፂና እናውፃእናዮ ከለና ሞት እውን ከጋጥመና ይኽእል እዩ። So ካብዚ ተበጊሶም እዮም man plans, God laughs ዝብሎ ማለት እዩ። እንታይ ንማለቶም እዩ? ንሕና ፕላን ክነውፅእ ከለና ኩሉ ነገር ክኾነልና ከም ዝኽእል፣ ኩሉ ነገር ከምቲ ፕላንና እንተኸይዱ ከምዚ ክንረክብ ኢና፣ ኣብዚ ክንበፅሕ ኢና እናበልና ኢና ፕላን ነውፅእ። ኣምላኽ ግን ናቱ ኣሰራርሓን ናቱ ኣካይዳን ኣለዎ። ንዓኻ ዝኾነካ ዝግብኣካን ኣብ ዝግብኣካ ግዜ ንኽትረኽቦ እዩ ዝገብር ኮይኑ ይስምዓኒ። ኣብዚ ክመጽእ ከለኹ ኣነ ሕጂ ብዙሕ ክንዛወር፣ ብዙሕ ክንርኢ፣ ኣብ ብዙሕ ቦታታት በጺሕና ጽቡቕ ዝኾነ ኤክስፒሪየንስ ክንሕልፍ ኢልና ኢና ምስ ቲቲ መጺና። ኣጋጣሚ ምስ መጻኹ ድሕሪ ክልተ መዓልቲ ሰለስተ መዓልቲ ግን ካበይ መጺኣ ዘይብላ ሓንቲ ሰዓል ሒዛትኒ ማለት እዩ። ኖርማል ከምዚ ከጋጥመካ ከሎ ብፍላይ ናይ ሆቴል ከፊልካ ናይ ገለመለ ከፊልካ ስለ ትጸንሕ ቁሩብ ፍራስትሬት ገብረካ እዩ። ምኽንያቱ ኣብ ገዛይ ዘይሓመም ነበርኩ ኢኻ ትብል። ሕማም ካብ ገዛኻ ይጥዑም። ምሕማም ምሕማሙሲ ኣብ ገዛኻ ይጥዑም። So ከምኡ ዝብል ሓሳባት መጸካ እዩ። But it doesn't matter. እቲ ኩነታት እንድሕር ኣጋጢሙ ኩሉ ግዜ ከም ዘለዎ ክትወስዶ ክትክእል ኣለካ። ሚንስ ኣጋጢሙ እዩ። ንስኻ ኩሉ ግዜ ሕማቕ ከጋጥመኒ፣ ሞት ከጋጥም ይኽእል እዩ፣ ጸገም ከጋጥም ይኽእል እዩ፣ ሽግር ከጋጥም ይኽእል እዩ ኢልካ ፕላን ምውጻእካ፣ መደብ ምግባርካ ኣይተቋርጽ። ምኽንያቱ እቲ እስኻ ፕላን ተውጽኦ ዘለኻ ናበይ ከም ትኸይድ ዘለኻ፣ ናበይ ገጽካ ክትከይድ ከም ትደሊ ኢኻ ንነብስኻን ነቲ ሓንጎልካን ትነግሮ ዘለኻ። ኣምላኽ ኣብ መንጎ ካልእ መደብ እንድሕር መዲቡ፣ it's okay, it's okay። ኣሜን ኢልና ኢና ንቕበሎ። ምስ ኣምላኽ ዶ መጎተ ኣሎ እዩ። ግን ኩሉ ግዜ ፕላን ዝገብሩ ሰባት ናይ ምዕዋት ተኽእሎም ዝበለጸ እዩ። ፕላን ዘይገብሩ ሰባት ከ እንታይ እዮም ዝበሃሉ? ክንደይ ግዜ ነጊረኩም ኣለኹ። ፕላን ዘየውጽእ ሰብ ንኽወድቕ ፕላን ዘውጽእ ዘሎ ሰብ እዩ ይበሃል። ፕላን ዘይብሉ ሰብ ንኽወድቕ፣ ኣብ ህይወት ንኸይዕወት ፕላን ዘውጽእ እዩ። ምኽንያቱ ወይ ፕላን የብለይን ትብል እንተለኻ፣ ናትካ ፕላን እንታይ እዩ? ክዕወት ኣይደልን እየ፣ ናብ ዝደልዮ፣ ናብ ዝኾነ ዝበጽሖ የብለይን ኢኻ ትብል ዘለኻ። ስለዚ ንምውዳቕካ፣ ረሲፒ ናይ ምውዳቕ ድማ ካልእ ኣይኮነን፣ ንሱ እዩ። ስለዚ ብዘየገድስ ኣብ ምንታይ ኩነታት፣ እንታይ መዲብኩም ነይርኩም፣ እንታይ ትምድቡ ኣለኹም፣ እንታይ ግን ኣብ ኩንነት ኣጋጢምኩም፣ ኩሉ ግዜ ተመስገን ኢልካ ተንሲኻ ኣብታ ዘላ ኩነታት፣ እታ ንስኻ ወይ ንስኺ ክትገብርዮ ትኽእሉ ነገራት ዘበለ ካብ ምግባር ዓዲ ክንውዕል የብልናን። ምኽንያቱ at the end of the day we are here። ኣብዚ ምህላውና ኣይተረፈን፣ እቲ ግዜ ምኻዱ ኣይተረፈን። ከነተንፍስ ክሳብ ዝኸኣልና፣ ብህይወት ክሳብ ዘለና ድማ ንገብሮን ክንገብሮ ዝግብኣናን ስራሕ ብዙሕ እዩ ዘለና። ስለዚ እታ ዝተዋህበትና ዕዮ ኩሉ ግዜ ብሓላፍነት ንኽንዓያ ክንብገስ ክንክእል ኣለና። ሕጂ እዚ ቪድዮ እዚ ኣብ ቅንያት ናይ ሓድሽ ዓመት ኮይንና ኢና ንሰርሖ ዘለና። ኣብ ሒደት ቅንያት ሓድሽ ዓመት ክመጽእ እዩ፣ 2022። So እታ ዘረባ ኤግዛክትሊ ምስያ ትኸይድ። ፕላን ከነውፅእ ኣለና ዶ የብልናን? ገለገለ ሰባት ይብሉኻ፣ ኣምላኽ ዝመደቦ ነገር እንታይ ንፈልጦ? እንታይ ኢልና ኢና ፕላን ከነውፅእ? ወይለከ፣ ኣምላኽ ዝመደቦ ነገር እኮ ንስኻ ፕላን ጌርካን ኣይጌርካንሲ ዝቕየር ነገር እውን የለን። ብኻልእ ኣዘራርባ፣ ንስኻ ፕላን ምግባርካን ዘይምግባርካን ነቲ መደብ ናይ ኣምላኽ ጽልዋ የብሉን። ንሕና እምነት ናትና እንታይ እዩ? ከም ዘለና ኣሚንና ኢና መደብ ነውፅእ። ኩሉ ግዜ መደብ ከነውፅእ ከኣ ኣለና። እቲ መደብ ናትና እንታይ እየ ዝብል ኣነ? ዕዉት ክንከውን፣ ዕዉት ዝኾነ መደብ ከነውፅእ ተደሊና፣ እታ ስማርት ጎልስ ትብል ዘላ ምኽሪ ብዙሕ ግዜ ዝጥቀመላ። ስማርት ጎልስ ዝበሃሉ እንታይ እዩ? S፣ ካብታ ስማርት S፣ ሲምፕል፣ ቅልል ዝበለ፣ ክርድኣና ዝኽእል፣ ከምዚ ጥውይዋይ ናይ ሓሳባትን ጥውይዋይ ናይ ኮንሰፕትን ዘይብሉ፣ ቅልል ዝበለ ምስ ዝኸውን ማለት እዩ። ሲምፕል ክኸውን ይግባእ። ካልኣይቲ ኣብታ S፣ M እያ ትመጽእ፣ ሜዠረብል። እቲ ነውጽኦ ዕላማ፣ እታ S ሲምፕል ወይ ከዓ ስፐሲፊክ ኣይብሎ፣ ቅልል ዝበለ ንጹር ድማ ክኸውን ይግባእ እዩ ዝብል። እታ ካልኣይቲ M ድማ ሜዠረብል፣ መዐቀኒ ዘለዎ፣ ክዕቀን ዝኽእል፣ ብገንዘብ ተኾይኑ ቁጽሪ፣ ብግዜ፣ ብትምህርቲ ተኾይኑ ደረጃ ክትበጽሖ ዘለካ፣ ብምጉዳል ናይ ሚዛን ተኾይኑ ክትጎድሎ ዘለካ ሚዛን፣ ዝኾነ ነገር፣ መጽሓፍቲ ተኾይኑ ከተንብቦም ዘለካ መጽሓፍቲ ቁጽሮም፣ ትምህርቲ ተኾይኑ ክትመሃሮ ዘለካ ትምህርቲ፣ መዐቀኒ ክትገብሮ ኣለካ። ክንድዚ ከንብብ ኣለኒ፣ ክንድዚ ከዋህልል ኣለኒ፣ ክንድዚ ኢንቨስት ክገብር ኣለኒ፣ ክንድዚ ከጎድል ኣለኒ፣ ሚዛን ንጹር ክኸውን ኣለዎ። ድሕሪኡ እታ A ድማ ኣቺቨብል፣ ክትበጽሖ ትኽእል ክኸውን ኣለዎ። ሎሚ ጀሚርካ ጽባሕ ሚልዮን ዶላር ሴቭ ክገብር እየ ወይ ሚልዮን ዶላር ክሕዝ እየ እንድሕር ትብል ኣለኻ፣ ቁሩብ ትለይ፣ ጽቡቕ እንድዩ እቲ ጎል፣ ግን ቁሩብ ትለይ ከኣ ተጋኒኑ ከይከውን ከኣ ክንጥንቀቕ ክንክእል ኣለና። ምኽንያቱ ኩሉ ግዜ እቲ ነውጽኦ ጎልሲ እንታይ ሽሙ ክኸውን ኣለዎ፣ ዓቕምና ክኸውን ኣለዎ። ኣብዚኣ ሕጂ ዘለናዮ ደረጃ ንኽንበጽሖ ዘየሸግረና ክኸውን ምስ ዝኽእል ዝበለጸ ይኸውን ማለት እዩ። ሜዠረብል ኢና ንብል ዘለና፣ ኣቺቨብል ክኸውን ዘለዎ። ኔክስት R ከኣ ሪያሊስቲክ and relevant። Realistic as well as relevant ይብልዎ። ሪያሊስቲክ ማለት ከም ዝበልናዮ እቲ ኣብ ክውንነት ዝተመርኮሰ፣ ሬለቫንት ድማ እቲ ነውጽኦ ዘለና ዕላማ ምስቲ ንኸዶ ዘለና ጉዕዞ ዝዋሰብ ክኸውን ክኽእል ኣለዎ። ኣብዚ ኣለኹ ንዓመታ ግን ኣብዚ ክህሉ እየ ንብል እንተለና፣ እቲ ነውጽኦ ዕላማ ናብታ ንኸዶ ዘለና ከብጽሓና ዝኽእል ክኸውን ምስ ዝኽእል እዩ ውጽኢት ዘለዎ። ስለዚ ናበይ ንኸይድ ኣለና? ናብቲ ንኸዶ ዘለና ምስኡ ዝዋሰብ ፕላን ከነውጽእ ክንክእል ኣለና። ናብቲ ክንከዶ ንደሊ፣ ነቲ ክንኮኖ ንደሊ ናብኡ ከብጽሑና ዝኽእሉ፣ ክሕግዙና ዝኽእሉ መደባት ተውጺእና እዩ እቲ ዝበለጸ ዝኸውን ማለት እዩ። እታ ናይ መወዳእታ ድማ ታይምሊ፣ ብዘይ ግዜ፣ ብዘይ ገደብ ናይ ግዜ ትርጉም የብሉን ዝኾነ ዕላማ። ዕላማ ኣውጺኻ ገደብ ናይ ግዜ እንተዘይብሉ፣ what is the use? ምኽንያቱ መዓስ ኢኻ ክትበጽሖ ዘለካ? ኣብ ክንደይ ግዜ፣ ክንደይ ገደብ ናይ ግዜ ነቲ ዕላማኻ ንኽትበጽሖ፣ ወይ ከኣ ኣበይ ምስ በጻሕካ ኢኻ እቲ መዐቀኒኻ ሪኢኻ ተዓዊትካ ዲኻ፣ ክንደይ ፐርሰንት ወዲቕካ፣ ክንደይ ፐርሰንት ተዓዊትካ ንኽትፈልጥሲ እንታይ ዓይነት መዐቀኒ፣ ክንደይ ግዜ ኢኻ ክትወስድ? እዚ ኸኣ ኣብ ግምት ምእታዉ ኣገዳሲ እዩ። ስለዚ ስማርት ጎልስ ተጠቂምና እዛ ትመጽእ ዘላ ዓመት ብዝበለጸ መንገዲ ንኽንዕወት፣ ዓወት ክበሃል ከሎ ድማ ኩሉ ግዜ ምስ ገንዘብ፣ ምስ ገለ ጥራይ ኣይተተሓሕዝዎ። ኣብ ጥዕናና ንጹር ዝኾነ ስማርት ጎል ክህልወና ኣለዎ። ኣብ ዝምድናታትና፣ ኣብ ሓዳርና፣ ምስ ካልኦት ሰባት ዘለና ዝምድናታት ንጹር፣ ክንደይ ኣዕሩኽ ክህልዉና ኣለዎም፣ ከመይ ዓይነት ኣዕሩኽ ክኾኑ ኣለዎም፣ ኩሉ ልክዕ ብኡ ዲፋይን ክንገብሮም ንኽእል ኢና። ዕላማታት ናትና ሓደሽቲ ኣዕሩኽ ዲና ክንረክብ ዘለና፣ ዋላስ ኩሉ ግዜ ምስቶም ዘለዉና ኢና ክንቅጽል ዘለና? ከምኡ እውን ኣብ ኣካይዳና፣ ኣብ ዕቤትና፣ ኣብ ቁጠባና፣ ኣብ ኩሉ ደረጃ ጎልስ ክህልወና ኣለዎ። ጀነራል ጎልስ፣ ሓንቲ ዓይነት ዕላማ ጥራይ ዘይኮነሲ፣ ንኹሉ ህይወት ብኹሉ ዝቖመ ስለ ዝኾነ፣ ንኹሉ ከማእክል ዝኽእል ጎልስ ክህልወና ዝኽእል ዝበለጸ እዩ። እታ ናይ መወዳእታ ክፋል ናይዚኣ ድማ እቲ ነውጽኦ፣ ምናልባት ኣምላኽ ይስሓቕ ህልዩ ጸገም የብሉን፣ ግን ይስሓቐልና፣ ልዕሊ ዓቕምና እዩ ናይ ኣምላኽ ጉዳይ። እንተ ንምንታይ ግን እታ ክንገብራ ንደሊ ድሕሪ ዓመት እንድሕር ኮይና እታ ፕላን ነውፅኣ ዘለና ኣብ ውሽጢ ወርሒ ኸ ክንደይ ኢኻ ክትገብር ዘለካ፣ ኣብ 6 ወርሒ ክትገብሮ ዘለካ። ንኣብነት ኩሉ ግዜ እቲ ዝቐለለ ዕላማ ናይ ገንዘብ እዩ። ምኽንያቱ ንኽትዕቅኖን ክትቆፅሮን ዝቐለለ ስለ ዝኾነ። ስለዚ ነዛ ዓመት እዚኣ 5,000 ወይ 10,000 ሴፍ ክገብር ኢልካ ኣለኻ፣ ነታ ዓመት ማለት እዩ። ስለዚ ንብሙሉአን ብቐለል ንወርሒ ክንደይ፣ 800 ድዩ 1,000 ድዩ መቒልካ ንወርሒ መቐለል ኣብ ነፍሲ ወከፍ ወርሒ ክንደይ ሴፍ ክትገብር ኣለካ። ድሕሪኡ ድማ ኣብ ነፍሲ ወከፍ ወርሒ ዘለኻ ኣብ 30 መዓልቲ ምቐሎ፣ ኣብ ነፍሲ ወከፍ መዓልቲ ክንደይ ከተባህለል ክትክእል ኣለካ፣ ካበይ ክመፅእ ክኽእል ኣለዎ። ቢዝነስ እንተለካ ኣብታ ዓመት እቲኣ ክንደይ ዝኾነ ውፅኢት ከተምፅእ ኢኻ ትደሊ፣ ክንደይ ዝኾነ መሸጣ ክትገብር ኢኻ ትደሊ፣ ኣብ ኢንቨስትመንት እንተኾነ ክንደይ ገንዘብ ኢንቨስት ክትገብር ኢኻ ትደሊ ነዛ ዓመት እዚኣ፣ ነዛ ትመፅእ ዘላ ዓመት ክንደይ ገንዘብ ኢኻ ኣብ ስቶክ ማርኬት ኢንቨስት ክትገብር ትደሊ። ጉድ። ደን ንዓመት ክንድዚ እንድሕር ኢልካ ንወርሒ ክንደይ ኢኻ ኢንቨስት ክትገብር ደሊኻ ዘለኻ? ስለዚ ንመዓልትኻ ክንደይ ኢኻ ሴቭ ክትገብር ዘለካ ናብኡ ንክትበፅሕ? So ኩሉ ግዜ break it down to small pieces። መዓልታዊ ድማ ሓንቲ ስጉምቲ ናብቲ ክትከዶ ትደሊ ዘለኻ መንገዲ ትወስደካ ዕላማ ወይ ከዓ ንእሽተይ ስጉምቲ እንተወሲድካ ድሕሪ ዝተወሰነ ግዜ እቲ ክትበፅሖ ትደሊ ብዝበለፀ ኣብ ብዝቐለለ መንገዲ ክትበፅሖን ክትዕወቶን ትኽእል ኢኻ። So ኩሉ ግዜ መቓቒልና እቲ ዕላማና on daily basis practice ክንገብሮ ክንክእል ከለና it's gonna give us a lot of power, a lot of ንኽንዕወት ድማ ዝበለፀ ዕድልን ዝበለፀ ቻንስ ድማ ይህበና ማለት እዩ። So ብሓፈሻ ኣነ ዝመፃእኽዎ ክዛወር እየ መፅየ። ብሰንኪ እቲ ሰዓል ግን ብዙሕ ክንዛወር ኣይከኣልናን። ብዝተረፈ ግን ከምቲ ዝበልናዮ ንሕና ፕላን ነውፅእ፣ ኣምላኽ ድማ ይስሕቕ ማለት እዩ። በቲ ኮይኑ በቲ ግን እቲ ፕላን ናትካ ኤግዛክትሊ ከምቲ ዝደለኻ ከምቲ ዝሓሰብካዮ እንተዘይከይድልካ ክትበክን ከተስቆርቁርን ዘይኮነ ዘለካ፣ be flexible፣ ቅይር ኣብሎ። እዚ ከምዚ ክገብር ደልየ ነይረ፣ then I can do this, plan B, plan C እናበልካ ዝተፈላለየ ምርጫታት እናተጠቀምካ ነቲ ካልእ ነገራት ክትገብሮ ዝግባኣካ ድማ ንክትገብር ትብገስ ማለት እዩ። So as simple as that. So ኣብ መወዳእታ እዛ ቪድዮ እዚኣ ምስ ምጅማር ናይ 2020 ኣብ ንቀራረበሉ ዘለና ከም መቀራረቢት ክትጥቀሙላ፣ ብዘየገድስ እንታይ ከጋጥመና ኣብታ ዓመት ንሕና ግን ተገዲስና ፕላን ክነውፅእ የተሓሳስብ። እንተፈቲኹማ ላይክ ሃብዋ፣ ናብ ሓውኹም ናብ ሓፍትኹም ናብ ሓዋትና ኣሰጋግርዋ፣ ንእሽተይ ክትሕግዞም ስለ ትኽእል። ብዝተረፈ ኣብ ካልእ ስራሕ ክሳብ ንራኸብ ደሓን ኩኑ እብለኩም። ሰሰናዩ ዘበለ ንዓኹም። ቻው።